الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና ንነዊሕ ግዜ ኣብዚ ኣገዳሲ ኣስተምህሮ ዝብል ትሕዝቶና ምስ ክቡር ሓውና ሸኽ ኑር ሑሴን ኮይና እነቕርቦ ዘለና። ሎሚ እውን ኣብቲ ኣገዳሲ ዝኾነ ኣብ ህይወት ኣስላማይ ፍልጠት ዓቢ ብርሃን፣ ዓቢ ኒዕማ እዩ። ንዑ ዝምልከት እንሻኣላህ ሎም መዓልቲ እውን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሑሴን እንኳዕ ደሓን መጻኹም። እንኳዕ ደሓን ጸናሕኩ። والمشاهدين، وعليكم السلام ورحمة الله وبركاته. جزاك الله خير وبارك الله فيك. ባረከላህ ፊክ። ሸኽ ኑር ሑሴን፣ ኣልሓምዱሊላህ፣ ነዊሕ ግዜ ኮይኑ ብዛዕባ ኣብቲ ናይ ዕልሚ ንዛረበሉ ዘለና። ብሓቂ ዕልሚ ኑር እዩ። العلم نور والجهل ظلام ይብሉ። وربنا عز وجل እውን وقل رب زدني علما ኢሉ። ከምኡ እውን قل هل يستوي الذين يعلمون والذين لا يعلمون ኢሉ ረቡና ዓዘ ወጀል። ዕልሚ ዘለዎን ዕልሚ ዘይብሉን ሓደ ኣይኮነን። ደረጃ ናይ ዑለማ ዓቢ እዩ። የውመል ቅያማ እውን እቶም በቲ ተዓሊሞም በቲ ዝተዓለምዎ ዝሰርሑ እውን ዓቢ ደረጃ ከም ዘለዎም ፍሉጥ እዩ። ስለዚ ኣብታ ናይ ዕልሚ እንዛረበላ ዘለና ሎሚ እውን ኣብኡ መእተዊ ክትገብረልና እሞ እቲ ተሪፉና ዘሎ ኣሓዲስ እንሻኣላህ ክንቅጽሎ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا، حتى ربنا سبحانه وتعالى ብቁርኣን ይብል፣ እንታይ ክንብል ኣለና ክንሓትት፣ اللهم اجعلنا من الذين يستمعون القول ويتبعون أحسنه. ያኒ ሰሚዖም ዕልሚ ኣብ ተግባር ዝገብሩ ካብኣቶም ይግበረና። ዳሕራይ እንታይ ድዩ ሓቂቃ ኑርቲ ናይ ቀልቢ ሓቂቃ ዕልሚ ኣብ ምንታይ እዩ ዝትርጉም? ኣብ ተግባር እዩ ዝትርጉም። كذلك حتى الرسول صلى الله عليه وسلم ممكن መጻና ኸውን፣ እቶም ዕልሚ ዘለዎም እንታይ እዮም ዳይመን እንታይ እዮም ዝገብሩ? بشروا ولا تنفروا. ولا تنفروا. يا سلام. صح؟ يسروا ولا تعسروا. ያኒ ንሰብሲ ኣይትብለሉን ኢኻ፣ ክትብሽር ኣለካ፣ ክትይስር ኣለካ። እዚ እቲ ሓቂቃ ዕልሚ ማለት እዩ። ጥራይ ኣናንያ ኣይኮነን፣ ንስኻ ሒዝካዮ እቲ ዕልሚ ክትድቅስ ኣይኮነን። ኣማና ረቢ ክሓተካ እዩ። ኣታ ረበና ስብሓነሁ ወተዓላ لا تزول قدما عبد حتى يسأل عن أربع. حتى من ضمن علمه. أيوة. እንታይ ገይሩሉ ዕልሚ? ዕልሚ እንታይ ጌርካሉ? ኩሉ ሰብ እኮ ረቢ ሂብዎ፣ ዓቕሊ ዘይሃቦ የለን፣ ዓቕሊ ሂብዎ። ገሊኦም ሰብ ንፉዓት ክኾኑ ይኽእሉ፣ ላኪን ኣብቲ ኣጠቓቕማ ሽወያ ተጋግዮም ክኾኑ ይኽእሉ እዮም። ላኪን ኣብቲ ናይ ረቢ ዕልሚ ድሕር ከይድካ ወላሂ ክንደይ በረካ ገብረልካ እዩ። ኣብ ግዜኻን ኣብ ዳሕራይ ዕልሚ ናይ ዲን ናይ ረቢ ስብሓንላህ ኣብ ኣዱንያን ኣብ ቀብርን ኣብ ኣኼራን ኣብ ጀናን እዩ ዝጠቕመና ማለት እዩ። ወኢንሻኣላህ ካብኡ ተበጊስና ሙምኪን ገለገለ ሓዲስ ተልዩ ከዓ እንዳገለጽና ክንከይድ። ባረከላሁ ፊክ። ባረከላሁ ፊክ። ነዓም፣ ናይ ዕልሚ ደረጃ ዓብይ ስለ ዝኾነ ሓዲስ ኣለና፣ ሰብ ተዓሊሙስ ንኻሊእ እውን ዘዕልም እንተ ደኣ ኮይኑ ዓብይ ደረጃ ከም ዘለዎ። ሓዲስ ኣቢ ሁረይራ፣ من دعا إلى هدى ኢሉ النبي عليه الصلاة والسلام، كان له من الأجر مثل أجور من تبعه لا ينقص ذلك من أجورهم شيئا. الله أكبر. እዚ ዓብይ ፈድሊ እዩ። ሓደ ሰብሲ እንተ ደኣ ረቢ ሂብዎ ተዓሊሙ፣ በቲ ዝተዓለሞ ድማ ሰሪሑ፣ መሊሱ ድማ ንሰባት ድማ ዳዕዋ ገይሩ፣ ናብኡ ጻውዒት እንተ ደኣ ገይሩስ፣ እቶም ዝሰምዕዎ ዘለዉ፣ እቶም ዝትግብሩ ዘለዉ፣ በታ ዝትግብርዋ ዘለዉ ክንድቲ ዝተግበርዎ ኣጅሪ ናብኡ ይመጽኦ ክብል ከሎ፣ እዚ ሓዲስ እውን ካብቲ ዓበይቲ ኣሓዲስ እዩ፣ ፈድል ናይ ዕልሚ። ያ ሰላም። እዚ ሕጂ እንታይ እዩ? ልክዕ እዚ ናይ ኣንብያ ስራሕ እዩ እኮ። ኣንብያ እንታይ እዮም ዝጽውዑ? إلى الهدى እዮም ዝጽውዑ። ያ ሰላም። ሁዳ ማለት ካብ ጸልማት ኣውጺኦም ናብ ምንታይ ክወስዱና? ናብ ብርሃን። ናብ ብርሃን። ሓደ ካብቲ ዝበልናዮ ናብ ረቢ መገዲ፣ ረቢ ዝፈትዎ መገዲ፣ ናይ ጀና መገዲ ናብኡ እዮም ዝመርሑና። ካበይ ከኣ ጠንቅቑና? ካብቲ ናይ ሸይጣን ስራሕ፣ ሕማቕ ስራሕ፣ ገስረጥ ስራሕ፣ ንዓኻ ዝሃስን፣ ንደቂ ሰብ ዝሃስን፣ ከዛሊክ መገዲ ኣብ ናር ዝእቱ እውን፣ እዚ ኩሉ እዮም ከዓ ዘጠንቅቑና። ስለዚ እስኻ ድሕር ከምኡ ጌርካ ረቢ ወፊቑካ፣ ናብ ሁዳ ጸዊዕካ፣ ካብቲ ሰብ ጠፊኡ ዝነበረ፣ ኣብ ጸልማት ዝነበረ ጸዊዕካ ካብቲ ጥፍኣት ኣድሒንካዮ፣ እንታይ ኣለካ ኣጅር ድሕር ኢልና? እቲ ኣጅሪ ዝገብሮ ኩሉ ኼር ዝገብሮ ሓንቲ ከይጎደሎ ንዑ ንዓኻ ክንዱ ኣጅሪ ኣለካ። ሕጂ ሚሳል ንምጽእ። ረሱል ሰለላሁ ዐለይሂ ወሰለም መጀመርያ ንልእስላም ዳዕዋ ዝገበሩ እዮም። ሓቀይ? ኩሎም ሽዑ ድመስለሙ፣ መሊሶም ከኣ እቶም ሰሓባ ከኣ ንኻልእ ጸዊዖም፣ ንኻልእ ጸዊዖም። ሕጂ ኩሉ ኣጅሪ ናይ ሙስሊሚን፣ እዚ ንሰግዶ ድዩ፣ ንጾሞ ድዩ፣ እትባዕ ናይ ረሱል ንገብር ድዩ፣ ንቆርኦ ቁርኣን ድዩ፣ ዚክር ንገብር ድዩ፣ ዱዓ ንገብር ድዩ፣ ሓጅ ድዩ፣ ስያም ድዩ፣ ዘካ ድዩ፣ ዑምራ ድዩ፣ ኩሉ ኣጅሪ ናብ መን ይኸይድ? ናብ ረሱል። ናብ ረሱል ሰለላሁ ዐለይሂ ወሰለም ይኸይድ። ዓጂብ። ሰለላሁ ዐለይሂ ወሰለም። ኩሉ ኣጅሪ ናይ ሙስሊሚን ኣብኡ። ንምንታይ? ሓንቲ ጎድለናኒ ንዓና። ከይጎደለና ከሎ ኸኣ ክንድኡ ክንደይ ዝጸዓርዎን፣ ጻውዒት ዝገበሩ፣ ትዕቤ ከይበሉ፣ ለይል ወነሃር እንዳበኸዩ፣ ዱዓ እንዳገበሩ፣ ዳዕዋ እንዳገበሩ፣ ኩሉ እቲ ዝህሰይዎ ነበሩ ሰብሪ እንዳገበሩ፣ ምስ ኣብጽሕዎ፣ እቶም ሰሓባ ተቐቢሎሞም፣ ዝዋግእዎም ዝነበሩ ተቐቢሎሞም፣ ከምኡ እንዳበለ፣ ከምኡ እንዳበለ ዝስምና ኣብ ሓደ ሰብ ነበረ፣ እታ ሙሉእ ዓለም ሕጂ ኩሉ ተስፋሕፊሑ፣ ኣብ ሓንቲ ገዛ ክንደይ ኣለዉ፣ ክንደይ እሞ ክንብሎ ኢና። ኩሉ እዚ ኣጅሪ እዚ ሙሉእ ዓለም ዘሎ፣ ካብ ረሱል ካብ 1400 ጀሚርካ ክሳብ ሕጂ፣ ክሳብ የውመል ቅያማ፣ ክሳብ እቲ እስላማይ ዘሎ፣ እቲ ኣጅሪ ናብ ረሱል ይምለስ። ሕጂ ኸኣ እስኻ ድሕር ሓደ ሰብ ናብ ኼር ጸዊዕካዮ፣ እታ ኼር ገይርዋ፣ ኣይሰግድን ነይሩ መሰለን ሓደ ሰብ፣ ወላሂ ስብሓንላህ፣ ካብ ረብስ ክንቅጣዕ ይብልናን። ንሕና ወላሂ ረቢ ድሕር ደኣ ኸሲርና ደኣ እንታይ ኣለዋ ድዩ እዛ ዱንያ? ኩሉ ኸሲርና ማለት ድዩ? ገለ ኢልካ መቸም ረቢ ድሓዘ ኩሉ ሒዙ እዩ። ገለ ኢልካ በቲ ጥዑም ቀሊል ዘረባን ናብ ልቡ መሊስካዮ። ወላሂ እንሻኣላ ኣብሽር፣ እዛ ረመዳን እዚኣ እኮ ኻላስ ሰላትን ስያምን ክጅምር እየ ኣይገድፎን እየ ኢልካ። ስብሓንላህ። ሕጂ እዚ እቲ ጾሞ ዘሎ፣ እቲ ዝሰግዶ ዘሎ፣ ምሽ እሱ ጥራይ ንደቁ ከማን ድሕር ተመሪዑ ስገዱ ኢልዎም። ኩሉ እቲ ኣጅር ናብ መን መጽእ ኣሎ? ናብቲ ሓባሪ። ሓባሪኻ መጀመርያ ዝሓበርካዮ እስኻ፣ ዝሰጃዕካዮ፣ ዝጸዋዕካዮ ዝኾንካ ኣለኻ ማለት እዩ። ማለት እዩ። እዚ ዓቢ ኣጅሪ እዩ። ወሊዛሊክ ምስኣ ትተሓዝ እውን ሓዲስ ኣቡ ሁረይራ፣ ነቢ ዓለይሂ ሰላቱ ወሰላም ቅድሚ ሕጂ እውን ዘኪርናያ ነርና፣ ኢዛ ማተ እብኒ ኣደም እንቀጠዐ ዓመሉሁ ኢሎም፣ ኢላ ሚን ሰላስ። ወዲ ሰብ እንተ ደኣ ካብዛ ዱንያ እዚኣ እታ ሩሑ ካብ ጀሰዱ እንተ ደኣ ተፈልያ፣ ኻላስ ኩሉ ስርሑ ተቋሪጹ እዩ ምስ በሉ፣ ብጀካ ሰለስተ ኣለዋ ዘይቋረጻ ምስ በሉ፣ ሰደቀቱን ጃርያ ኣው ዕልሙን ይንተፈዑ ብሂ ኣው ወለዱን ሳሊሑን የድዑ ለሁ ትብል ደላ። እዚኣ ኣብ ሪዋየት ሙስሊም እያ ዘላ። ኢዘን ወዲ ሰብ ሕጂ ይንቀሳቐስ ኣሎ፣ ምስ ጀሰዱ ምስ ሩሑ ኣሎ። ስጋብ መዓስ እያ ተዓድልካ ዘላ ማለት እዩ? ክሳብ እታ ሩሕካ ደላ። ስጋብ ሩሕ ደሎ ኩሉ ክትሰርሕ ኢኻ፣ ክትብል ኢኻ። ሓንቲ ተስቢሕ ዝገበርካያ፣ ሓንቲ ተክቢር ዝገበርካያ፣ ኣምር ቢልማዕሩፍ ዝገበርካያ፣ ጥዕምቲ ዘረባ ተዛረብካያ፣ ጠብዓን ሓተ ልከሊመቱ ጠይባ ሰደቃ፣ እየንካን እቲ ቆጻረ ይቆጽር እዩ ደሎ ማለት እዩ። እንዳወሰኽካ፣ እንዳወሰኽካ ትኸይድ። ላኪን ብሙጀረድ ሩሕ ወፂኣ ካብ ጀሰድ እንቀጠዐ ዓመሉሁ፣ ስራሕካ ጠጠው ኢሉ። ሕጂ ድውስኽ ነገር የለን። ላኪን ኣሎ ድውስኽ ኢሎም። ሓንቲ ካብኣተን ድማ ንዝክርዋ ዘለዉ ዕልሙን ይንተፈዑ ብሂ። ክንደይ ኣለዉ ሕጂ ሲ ሸኽና ዓብዪ ነይሮም፣ ኣብዛ ዓዲ እዚኣ ኮፍ ኢሎም ክንደይ ቆልዑት እዮም ኣቕሪኦም። እቶም ዝቐርኡ ዝነበሩ ቆልዑት ድማኒ ወሊዶም ድማ ንውላዶም የቕርኡ ኣለዉ። ከምኡ እንዳበለ ሕጂ እቲ ደዓለመ ሰብ መጀመርያ ኩለን ተን ሓሰናት ናብኡ መጽኦ ማለት እዩ። ናይቲኦም ከም ደለዎ ሙሉእ እዩ፣ ኣይጎድልን እዩ። ንዑ ድማ መጽኦ። ኢዘን እዚ እውን ሕጂ ካብቲ ዓቢ ፈድል ናይ ዕልሚ እዩ ዘረድኣና ዘሎ ማለት እዩ። ማሻኣላህ፣ እዚ ሓዲስ ዓዚም እዩ። ጠብዓን ፍዕለን ገለ ዑለማ እብሉ ኻስ ብእመት መሓመድ ይብሉ እዚኦም። ገለ ሕጂ ይረኣዮ እሞ፣ ኢዛ ማተ ኢብን ኣደም እንቀጠዐ ዓመሉ። ድሕሪ ሞይትካሲ ትሰርሕ ዲኻ? ትሰግድ ዲኻ? ትጸውም ዲኻ? ኻላስ እንታይ ኮይኑ ኣሎ? እቲ ናትካ ኳንታቶረ ናይ ሓሰናት ናይ ኣጅሪ ጠጠው ኢሉ ኣሎ። ሳሕ ወላ ማሳሕ? ጠጠው ኢሉ። ላኪን ራሕማ ናይ ረቢ፣ ካብቲ ራሕማ ናይ ረቢ ሞይትና ከለናስ ከይሰራሕናስ ድመጻና ኣጅሪ ኣሎ። ኣብ ቀብርና ድመጻና ኣሎ። እሱ ኸ እንታይ እዩ ተይልና፣ ሓደ ሰደቀቱን ጃርያ። እንታይ ማለት እዩ ሰደቀት ጃርያ? ኣብ ህይወትካ ከለኻ ድዩ ወይ ተወሲኻ ንደቅኻ እዚአን ገንዘብ እዚአን ዒላ ግበሩለይ፣ መስጊድ ግበሩለይ ወይ ትምህርቲ ናይ ኸይር ናይ ዳዕዋ ማዕሃድ ግበሩለይ ኢልካዮም ሞይትካ። ሕጂ ክሳብ እዚኣ መስጊድ ዘላ በዱንያ፣ ክሳብ እዛ ዒላ ዘላ በዱንያ፣ ድሕር ክንደይ ኣሽሓት ዓመት ከይዳ፣ ክንደይ ኣሽሓት ዓመት ኣጅሪ ክመጻካ እዩ። ክንደይ ሚኣት ዓመት ተኸይና፣ ክንደይ ሚኣት ዓመት እታ መስጊድ ከኣ ክሳብ ዘላ ሚእትታት ዓመት ድሕር ሰጊዱላ ሰብ ኩሉ ኣጅሪ ናባኻ ክመጽእ እዩ። ሹፍ፣ እቲ ሰደቃ ጃርያ ዝበሃል ሲ፣ ወላ ምስ ሞትካ ዘየቋርጽ ስራሕ ሰናይ ዝገበርካዮ ማለት እዩ። ሓንቲ እዚኣ። ካልኣይ ከኣ ዕልምን የንተፍዕ ብሂ። እዚ ዕልሚ እንታይ ማለት እዩ? ሓደ ዓልም ነይሩ፣ ይዕልም ነይሩ፣ የቕርእ ነይሩ። ሕጂ ክንደይ ኣለዉ፣ ኣላ ሓታ ሱፍቲ ዱዓ ርኤ፣ "اللهم اغفر لمشايخنا" ኢሎም ሕጂ ኩሉ ግዜ ኣብ ረመዳን ዱዓ ገብሩ። ክንዲ ምንታይ ኣጅሪ ከዶም ኣለዉ ድሕር ሞይቶም? ቀሊል ኣይኮነን ናይ መሻይኽ። ስለዚ እዚ ዕልሚ ዝዓለምካዮ፣ እስኻ ንገለ ሰብ ዓሊምካዮ፣ ንሶም ተዓሊሞም፣ ንደቆም ድዮም፣ ንቤተሰቦም ድዮም፣ ንሕብረተሰቦም ድዮም፣ እንዳዓለሙ፣ እንዳዓለሙ ከይድ ከለዉ፣ እስኻ ኩሉ እዚ ክሳብ ኣብ ኣዱንያ እንዳኸዱ ከለዉ እቲ ዙርያ ናባኻ እቲ ኣጅሪ መጽእ። ዳሕራይ እንታይ ይመስላ? እዚኣ ኣይነጽብባ ሕጂ፣ እዛ ጉዳይ ናይ ዕልሚ። እንታይ ይመስሎ? ሓደ ሰብ ግድነት ክዕልም ኣለኒ፣ ገለመለ ክብል የብሉን። ሓታ ድሕር ንሱ ሓደ ኢሎምኻሲ ኩሉ ክውድኦ ዕልምስ ክብል የብሉን። ላላ፣ ምሽ ከምኡ ጥራይ። ሓታ ተተሳቲፉ ኣብቲ ናይ ዕልሚ። ያ ሰላም። ኣይዋ፣ ሕጂ ሓደ ሰብ ንፉዕ ትምህርቲ ብንእሽቱ ርኢኻዮ። ወድኻ እዩ፣ የቲም እዩ። ኣጆኻ፣ ተምሃር፣ ኩሉ ኣነ ክኸፍለልካ እየ ኢሉ። ያ ሰላም። ናይ ትምህርቱ ድዩ፣ ናይ መጽሓፍቱ ድዩ፣ ናይ ክዳውንቱ ድዩ፣ ናይ ቀለቡ ድዩ፣ ገዛ ክራዩ ድዩ፣ ናይ መገሽኡ ድዩ? ዓለም ወፂኡ ሰብ እዚ። ኣይዋ። ኻላስ፣ ኩሉ እቲ ዕልሚ ዝገበሮ፣ ወላ ምስ ሞተ ነዚ ኣጅሪ ዝመጾ፣ ነዚ መጾ እዩ። ያ ሰላም። ፈድሉላህ። ፈድሉላህ ዋስዕ። ሕጂ እንታይ፣ ሓታ እስኻ ኩቱባት የድልዮም እዮም፣ መጻሕፍቲ። በል ኣሎ ናይ ገለ ዑላማ ሕጂ ፍቱ ዝኾነ ኪታብ፣ ማራ እንታይ እሞ ክቡር ዝኾነ ነገር ኣሎ፣ ኣድላይ ዝኾነ። ሕጂ እስኻ ብገንዘብካ ሚልዮን መጻሕፍቲ ሕተሙለይ ብገንዘበይ ኢልካ ወዚዕካዮ። ያ ሰላም። ኩሉ ክቐርኦ ከሎ፣ ኩሉ ክመሃሮ ከሎ፣ ክንደይ ትምህርቲ፣ ንስኻ እውን ሰደቃ ጃርያ ትወስድ ኣለኻ ናይ ዕልሚ። ሰላም። ያ ሰላም። ወላ ተማሃሮ ኣሎ፣ ወላ ትምህርቲ እውን ወይ መስጊድ መዓሃድ ኣሎ፣ ገለ ክቐርኡ ኢልካ ኣብኡ ተሳቲፍካ፣ መጽሓፍቲ ድዩ፣ እቲ መድረሳ ከፊትካ፣ ኩሉ ብገንዘብካ ኻ ዕልሚ የብልካን፣ ላኪን ኣብዚ ትሳተፍ ኢሎም እዮም። እቲ ነገርሲ ረቢ ወሲዕዎ ኣብ ተኣሽሙ ክንከውን የብልናን። ሓታ ክንተዓወን ኣለና ኣብቲ ዝዕልሙ ሰባት፣ ዝዕለሙ ሰባት፣ ምስኦም እተሓባበር ከለኻ፣ ኣጆኻ ክትብሎ ከለኻ፣ ነቲ ሙዓልም ሼኽ መሃያ ክትቦ ከለኻ፣ ኩሉ ኣብኡ ይሳተፍ ኣሎ ኣብቲ ናይ ዕልሚ ማለት እዩ። ገለ ክትብል ደሊኻ? ነዓም፣ እወ፣ እቲ ሓሰናት ስኒ፣ እቲ ረብል ዓለሚን ክዕድል እንከሎ፣ ጥራሕ ሓንቲ ማዕጾ ይገበረላን። ብዙሕ መንገድታት እዩ ገይሩ። ብዙሕ ሰብ ዝኸስቡላ ገይሩላ፣ ራሕማ ናይ ረቢ። እዚ ስኒ፣ ያኒ፣ ኒዕመት ልእስላም ወኒዕመት ልኢማን። ወሊዛሊክ፣ ኩሉ ላ ኢላሃ ኢለላህ ሙሓመድ ረሱሉላህ ዝበለ ጥራሕ ደኣ ኣብ ሽርኪ ኣይውደቕ እምበሪ፣ ወላ ዘንቢ ተገበረ፣ ወላ ገለ ስኒ፣ ገለ ገለ ሓሰናት ሲ ክህልዎ ኣለዎ። ክሓስብ ኣለዎ፣ ንጽባሕ ንግሆ ኣነ ክመውት እየ። ምስ ሞትኩ ስኒ እንታይ ኣሎ ድሕሪ ሞት ከማን ድመጸኒ ኢሉ ክሓስብ ኣለዎ። ሓንቲ ካብኣተን እዚኣ ሕጂ ዕልሙን ይንተፋዑ ብሂ። ከምዚ ዝበልካዮ ድማ ግድን ኣይኮነን ክታብ ሒዝካ ዘይዓለምካ፣ ሕጂ ክትበጽሖ ኣይትኽእልን ትኸውን። ኣይበጻሕካዮን ኣለኻ። ነቶም ዝዕለሙ ዘለዉ፣ ነቲ ዝዕለም ዘሎ፣ ንኹሉ ምስኦም ክትተሓባበር ከለኻ ሲ እቲ ኣጅሪ ንኹላትካ ኢኻ ትሳተፎ ማለት እዩ። ሃዛ ፈድሉን ዓዚም እዩ። እታ ሳልሰይቲ፣ ወለዱን ሳልሕ የድዑ ለሃ። ያ ሰላም። እዚኣ ኸዓ ሹፍ ሕጂ ዓቢ እዩ። መሰለን ወላዲ ሞይቱ፣ ኣቦና ኣደን ሞይቶም፣ ስድራ ደቂ ገዲፎም እዮም። ድሕር ሳሊሒን ኮይኖም፣ እንታይ እዩ እቲ ምልክት ናይ ሰላሕ ናቶም? ዱዓ። ኣብ ኩሉ ሰለዋት፣ ኣብ ኩሉ ፉርሳ፣ ዑምራ ተኸይዶም፣ ሓጅ ተኸይዶም ድዮም፣ ኣብ ስያም ድዮም፣ ኣብቲ ሙስተጃብ ዝኾነ ዳዕዋ ኣብ ስጁዶም ድዮም ዱዓ ዝገብሩሎም። ሕጂ እዚኦም እዚ ዘይበሃል እዩ ዝመጾም ሓሰናት። ያ ሰላም። እዚ ካብ መን፣ እዚ ደኣ እንታይ እዩ፣ እንታይ እዩ ይብሉ ከማን ሓታ እቲ ምዉት ሰብ፣ እቲ ወላዲ ከምኡ ይብል። እዚ ካብ ውላድኩም ይበሃል፣ እዚ ኣጅሪ እዚ። ያ ሰላም። ስለዚስ እንታይ ረቢ ስብሓነ ወተዓላ ሞይቶም ኢሉ ጠጠው ኣየበለን። እቲ ኸይር ናይ ረቢ ዋስዕ ስለ ዝኾነ፣ ከሪም ስለ ዝኾነ ረብና። ሞይትካ ከለኻስ ድሕር ንፉዓት ኮይኖም እቶም ዝገደፍካዮም ውላድ፣ ወይ እቶም ኣዝማድ፣ ጥራይ ውላድካ ኣይኮነን። ወላሂ እንዳዘከሩ ብሽምካ ዱዓ ክገብሩልካ ክእሉ እዮም። ያ ሰላም። ስለዚ እዚ ኩሉ ክመጻካ ክእል እዩ ኣብቲ ተኣሽሙ። ያ ሰላም። ማሻኣላህ፣ ማሻኣላህ። ኣብቲ ቀብሪ ናትካ፣ ናዓም። ፍዕለን፣ ከምቲ ቅድም እውን ኣብ መእተዊ እውን ኢልና ነበርና፣ እቲ ዓለም ዕልሚ ዘለዎ ሓላፍነቱ ከቢድ እዩ። ወሊዛሊክ ሓዲስ ኣሎ፣ ያዕኒ ደሻቕል እውን የፍርሕ እዩ። رواه أبو داود والترمذي ኢሉ ሓዲስ ኣቢ ሁረይራ፣ قال رسول الله صلى الله عليه وسلم، من سئل عن علم فكتمه ألجم يوم القيامة بلجام من نار ኢሎም። ኢዘን ዕልሚ እንከለካ፣ ፍልጠት እንከለካ፣ ክትሕተት እንከለኻ፣ ናይ ግድን እታ ሓቂ ኑር ድኾነት፣ ቃለ ላሁ ቃለ ረሱል፣ እታ ናይ ረቢ ከተብጽሓ እዩ ዘለካ። ድኾነ ኣብዚ ዱንያ እዚ እንታይ ዓይነት ኮይኑ ይከይድን እዩ፣ ኺላፋት ይርከብ። ናም። ክንደይ ኣሎ ሓቂ ዝፈልጥ፣ ኣቦ ሸኽና እዚኣ ስኒ ከመይ እያ፣ ኣኽተሊፍና ኣለና ክብሉኻ ከለዉ፣ ወላ ዓውዓው ኣየድልዮ፣ ወላ ገለ ብህዱእ ዝኾነ ብጽቡቕ ጌርካ እቲ ሓቂ ከተብጽሕ ኣለካ። ገለ ገለ ሰብ ኣሎ፣ ኺላፍ እንዳገበሩ እንዳረኣዮም እንከሎ፣ ነቲ ሓቂ ይሽፍን ማለት እዩ። ሓቂ ኩላ ግዜ እቲ ኑር ናይ ረቢ፣ እታ ቃለ ላሁ ቃለ ረሱል ረብል ዓለሚን ኣሕፊዙካ ፈሊጥካያ ዘለኻ ናይ ግድን ክትበጽሕ ኣለዋ። ወኢላ ተሓቲትካ ዕልሚ ኣይፈልጥን እየ። ንዓባኒ ንሰብ ኣብ ሓቂ ምርሓዮ፣ ንስኻ ረቢ ሂቡካ፣ ክንደይ ክታብ ተቐሪእካ፣ ክንደይ ምስ ክንደይ ዑለማ ጀሊስካ ኢኻ። እቲ ሓቂ ዘሎ ነቲ ሰብ ከይጋገይ ኣፍልጦ ክትበሃል ከለኻ ድማ ከተፍልጥ ኣለካ። በስ እንታይ እዩ፣ ከምቲ ኩላ ግዜ ንብሎ፣ ኣደብ ደለዎ፣ ቀስ ኢልካ ከይተሃወኽካሲ ዕልሚ ሓቂ ከተብጽሕ ኣለካ። እዚ እውን ከቢድ ሓላፍነት እዩ። ነዓም፣ ገለ ክንደይ ነይሮም ሰሓባ ርድዋኑላሂ ዓለይሂም ካብ ሓዲስ ረሱል ዝሰምዕዎ ነይሮም። ናም። እንታይ ኢሉ፣ أتدري ما حق الله على العباد وما حق العباد على الله. على الله؟ نعم. من يوحد الله، لا إله إلا الله ዝበለ الله يعذبه الله። ተውሒድ ዘላቶ ናይ ብሓቂ እታ ላኢላሃ ኢለላህ ዝፈልጣ ብሓደ ረቢ ጥራይ፣ ናም፣ ንዕኡ ጥራይ ዝግዛእ። ዝግዛእ። ናም። ጀና ከም ዝእትዎ ረቢ ዋዕድ ገይሩ። ያ ሰላም። ጠይብ፣ ናም። እዚ ዋዕድ ካብ ረቢ እዩ። ናም። ሕጂ እንታይ ኢሉ፣ መን እዩ ነይሩ ሰሓቢ ምስ ረሱል ሰለላሁ ዐለይሂ ወሰለም? يا رسول الله، هل أبشر الناس؟ ናም፣ ሙዓዝ ብን ጀበል። ሙዓዝ ብን ጀበል። أفلا أبشرهم ኢሉ። أفلا أبشرهم يا رسول الله؟ ናም። ናስ ክብሽሮም ዶ እዚኣ? ረሱል ኢሎሞ፣ ላ፣ ኢዘን የተኪሉ። ኸላስ፣ ኣይትንገሮም ኢኻ። እታ ላኢላሃ ኢለላህ ኣላትና፣ ኣላትና እንዳበሉ ኩሉ ስራሕ ከይገድፍዎ። ያ ሰላም። ያኒ ማለት ሕጂ ጋና ሰብ ኣይፈሃመን ነይሩ ማለት፣ ክሳብ ዝፍህም። ናም። ሕጂ እንታይ ይረዳእካ ካብ ፍልይ ዝበለት ዕልሚ ሂቦሞ። ኣይዋ፣ ሕጂ እንታይ ይረዳእካ ካብ ረሱል ሰለላሁ ዐለይሂ ወሰለም? ናም። ሙዓዝ ሕጂ ካብኦም ኣይኮነን። እቲ ዲን ጽቡቅ ገይሩ ፍሂምዎ ኣሎ። ናም። ወላ እዚኣ ተነገርዎ ንሙዓዝ ከምኦም ዝኸውን ኣይኮነን። ከምኡ ንዓ ሒዘ ኢሉ ዝገድፍ ኣይኮነን። ናም። ሕጂ ከምኡ ኣሎ ሰብ ሓንሳብ ብተደሩጅ እንተ ደኣ እንዳበጻሕካ፣ እንዳበጻሕካ፣ تخاطب الناس على حسب عقولهم። ያ ሰላም። ከምቲ ተኣሽምኦም፣ ከምቲ ፋህም ናቶም፣ ደረጃኦም። ከምቲ ደረጃኦም። ያ ሰላም። ሕጂ ሲ ዓበይቲ ሰብኡት ኮይኖም፣ ናም፣ ኩሎም ወይ ተምሃሩን ንኽርድኡ ቁሩብ ጸገም ኣለዎም። ስቕ ኢልካ ህወኸኾ፣ ክላእ፣ እዚ ኸኣ ክንደይ ግዜ ነጊርናዮ ደይርዳእ፣ ገለ መለ ትብሎም። ቀስ ኢልካ ምስኦም እንዳተለጠፍካ ከምቲ ዓቕሞም፣ ከምቲ ዓቕሎምን ኢኻ ትኸይድ። ትኸይድ ማለት እዩ። ያ ሰላም። ገለ ሰብ ከኣ ሽወያ ናይ ኣዱንያ ተምሃሩ፣ ናም፣ ናይ ዲን ኣይፈልጡን እዮም፣ ከመይ ኢልካ ምስኦም ከኣ ትብል። ናይ ዲን ተማሂሮም ላኪን ሽወያ ተኣሽሙ እዮም። ጡላብ ኣልዕልም ተኾይኖም። ስለዚስ ነናቱ ኣለዎ እቲ ተኣሽሙ ደረጃ። ደረጃ ናቱ። ያ ሰላም። ሕጂ እንታይ ኢሉ ሙዓዝ? ናም። ክመውት ከሎ፣ እዚ ሓዲስ እዚኣ ነጊርዋ። ያ ሰላም። خوفا تأثما ኣይዋ፣ من كتم العلم። كتم العلم። ያኒ እቲ ዕልሚ ሓቢእካ ከይበሃል። ናም። لأنه ዕቃብ ዓዛብ ስለ ዘለዋ፣ በዚኣ ፈሪሀ ኢሉ ተዛሪቡ ማለት እዩ። ናም፣ ናም። ስለዚ ኣሎ ሓንሳብ ሓንሳብ ኣሎ፣ ተደሩጅ ኣሎ እቲ ዕልሚ። ሓታ ሓቂ ከሎ ሓንሳብ ሓቂ እንድዩ ኢልካ ድርጉሕ ኣይተብሎን ኢኻ። ናም። እንተ ደኣ ባእሲ ደምጽእ፣ መሻክል ደምጽእ ኮይኑ፣ ብሕልፊ ናይ መዓመላት ተኾይኑ፣ ናም፣ ኣብ ናይ መዓመላት ተደሩጅ ኢኻ ትገብር። ያ ሰላም። ንቕድም እስኻሲ ኣብቲ ጽቡቕ ኣብ ተውሒድ ዝቕበሉኻ ኣለዉ። ናም። እዚ ብድዓ እዩ፣ ሱና ከምዚ ኢልካ ይቕበሉኻ ኣለዉ። ናም። ሽዑ ኣብ ደይከውን ኣብ ናይ ባህሊ ድሕር ባእሲ ምጺኻ ኣለዉ። ናም። እስኻ እንታይ ኢኻ ትደሊ ዘለኻ ብዘብጥ ኢኻ? ናም። ቀስ ብቐስ እዩ ክኸውን ቀስ ብቐስ እዩ። ያ ሰላም። ሕጂ ገሊኡ ድሕር ድእኸር ኮይኑ ክትእኽሮ ትኽእል ኢኻ። ያ ሰላም። ንምንታይ ቀልቦም እንዳኸሰብካ ቀስ ኢልካ ደረጃ ምስ በጽሑ ባዕሎም ሓታ ከመይ ኢሎም ከመይ ክሓቱኻ? ባዕልኻ ክንገድፋ ኣጆኻ ተይልካ ድበልካና እምበር፣ ጥራይ ረቢ በላ እምበር፣ ጥራይ ረሱል ተይሎማ፣ ወላ ሕጂ ንገድፋ ብሉኻ መሰለ። ያ ሰላም። እንታይ ደረጃ ምስ በጽሑ ማለት እዩ። إذن خاطبوا الناس على قدر عقولهم። نعم. أتريدون أن يكذب الله ورسوله ኢሎም። نعم، እዚ ፊትና ረብን ረሱልን ክሕዙ፣ ፊትና ኢኻ እኮ ተእትዎ። نعم. ድሕር ደይ ዓቕሙ ንእሽተይ ከሎ ጌና ብሕጂ ብስሚላህ ወልሓምዱሊላህ ኢሉ ቁርኣን ወላ ተሓፈዘ ጌና ድተርፎ ነገራት ብዙሕ እዩ ዘሎ። ኻላስ ኣኺሉ ኢልካ ኩሉ እንድሕር ደኣ ከምዚ በል ከምዚ እንድሕር ቢልካዮ ከቢድ ከቢድ ዕልሚ እንተ ደኣ ሂብካዮ፣ ክጋገ ይኽእል እዩ ማለት እዩ። ፍዕለን ካብቲ ራሕማ ናይ ረበና ስብሓነሁ ወተዓላ ወላ ኣብ ቁርኣን ተሪኢኻዮ ሕጂ ኣብኡ ከሎ እንታይ ኢሉና? أحل لكم الطيبات وحرم عليكم الخبائث። ሕጂ ኣይጸብጸቦም። ጠይብ ተኾይኑ ንጥዕናኻን ነብስኻን ዘይጎድእ ተኾይኑ፣ ኣቢሉ ኣቢሉ ንዓቕልኻ ይትንክፍ፣ ንኣካላትካ ይትንክፍ ተኾይኑ ኩሉ ጠይብ እዩ ዝበሃል። ላኪን ድሕር ገለ ዝጎድእ ኮይኑ ብኣካላትካ ኣብኡ ከሎ ኣይጸብጸቦም ኩሉ። ነዓም። እዚ ኩሉ ተትጸብጸብ እቲ ኪታብ ክንዲ ምንታይ ምኾነ? ክንዲ ምንታይ ክኸውን? በል ኣክተር ምን ኪዳ እንታይ ኢሎም ረሱል ሰለላሁ ዐለይሂ ወሰለም? ፊ ዕልም ቀይብ ኣሎ፣ ናይ ቀይብ ነገር። ነዓም። ናብ ጀናን ናይ ናርን ናይ ኣብ ኣኺራ ጽባሕ ንግሆ ዘሎ ነገር ማለት እዩ፣ ድሕሪ ሞት ዘሎ ቀይባት ሲ ገሊኡ ተትነግረኩም፣ እ? ነዓም። ምምክን ብጀካ ኣቡበከር ዑመር ካልእ ዝኣምነኒ ምረኸብኩን ይብሉ ነይሮም። ሱብሓነላህ። እዚኦም ጥራይ ምኣመኑኒ፣ ካልእ ዝኣመነኒ። ስለዚስ እንታይ ራሕመተን ነዓም። ረሱል ሰለላሁ ዐለይሂ ወሰለም እቲ ኣድላይ ድላይ ይነግርዎም ነይሮም። ከክንዲ ዓቕሊ ናቶም። እቲ ኢማን ደብጽሖም። ነዓም። ምስ ረቢ ዘራኽቦም። ነዓም። ኻላስ ድሕር እዚ ተተረኺቡ እቲ ቀንዲ እንታይ ትደሊ ካብኡ ንላዕሊ? በስ ኣብቲ ፈለማ ደሎ ሓቂ እንድዩ፣ ሓቂ ክፍለጥ ኣለዎ፣ ሓቂ እንድዩ እንዳበለ እንዳበለ። እቲ ሓቂ፣ እዎ። ሓቂ እዩ፣ ሓቂ ቀስ ኣቢልካ ኢኻ ተብጽሖ። ሳሕ። ነቢ ዓለይሂ ሰላቱ ወሰላም መጀመርያ ኸምር ሓራም እዩ ተዝብሉ ነይሮም፣ ስትና ዓይሻ ከምኡ ብላ። ነዓም። ላ ኣይንገድፍና ምበሉ፣ ዚና ሓራም እዩ ተዝብሉ፣ ላ ኣይንገድፍና ምበሉ ነይሮም። ነዓም። መጀመርያ ላኪን ኢማን ተውሒድ ምስ ኣተወ፣ ብድሕሪኡ ሓታ ኸምር ሓራም እዩ ምስ ተባሃለ፣ ኩሉ ሰብ ኣፍሲስዎ። መዲና ስኒ ከም ውሕጅ ኮይኑ፣ ሊኣኑ ኩላቶም ብመስተ ፍሉጣት እዮም ነይሮም። ነዓም። ሓታ ምስ ሞትኩ ስኒ ኣብቲ ቀብረይ መስተ ግበሩሉ ብምሒር ይዓሽቕዎ እዮም ነይሮም ማለት እዮም። ከምዚ እንከለዉ ኸምር ግደፉ ይተባሃሉን ብተደሩጅ። ሕጂ ስኒ ንሕና ድማ ኣልሓምዱሊላህ ረብል ዓለሚን ዕልሚ ክበካ ክእል፣ ፍልጠት ዓብዪ ሰፊሕ ክህልወካ ክእል፣ እቲ ዕልሚ ኣዋህባ ናብ ሰባት ከተብጽሖ ከለኻ ቀስ እንዳበልካ እቲ ሓቂ ትሽፍኖን ኢኻ። ነዓም። ምኽንያቱ እዚ ድማ ከቢድ እዩ። ሳሕ። ሓቂ ፈሊጡ من سئل عن علم فكتمه ألجم يوم القيامة بلجام من نار ኢሎም። ነዓም። ከምዛ ሓዲስ ናይ ሰይድና ሙዓዝ ዝዘከርካያ ድማ እታ ሓዲስ ንዕኡ ነጊሮሞ። ላኪን እንታይ ኢሉ ክመውት እንከሎ፣ ወላሂ ዘንቢ ዕልሚ ሒዘ ከለኹስ ምሳይ ከይትቐበር ኢሉ ኣብ መጨረሻ ተዛሪብዋ። ولذلك ኣቡ ሁረይራ እንታይ ይብሉ? ኣነ ክልተ ለቆታ ናይ ዕልሚ ኣለዋኒ ኢሎም። ክልተ እየን። እታ ሓንቲ በሰስቱሃ ኢሉ፣ እታ ሓንቲ ድማ ኣጽኒሐያ ኢሉ። ምኽንያቱ ኩሉ ተዝዛረቦሞ ነይረ ሰብ ድማ ኣብ ፊትና ኣቱ። ሙምኪን ብሴፍ ምተቓተሉ ነይሮም። ምተቓተሉ ነይሮም። ሕጂ እወ። ኩሉ ግዜ ስኒ ደረጃ ኣገዳሲ እዩ ማለት እዩ። ነዓም፣ ፍዕለን ሓታ ረሱል ሰለላሁ ዐለይሂ ወሰለም ይብሉ ነይሮም ድዮም፣ "ለው ተዕለሙነ ማ ኣዕለም" ያ ሰላም። ለድሒክቱም ከሲረን ወለበከይቱም ከሲረን። ሕጂ ብዙሕ ዕልሚ እዩ ዘሎ። ያ ሰላም። ላኪን ኩሉ ኣይነገርዎምን። ነዓም። እቲ ደድላይ፣ እቲ ሃማ ሸይ እንታይ፣ እታ ድበጽሕዋ ክበጽሕዋ ደልዩ ድሕር በጺሖም እንታይ ዘብል ኣለካ ካብኡ እኒኦ፣ ካብ ሃማ ሸይ። ሰብ ከኣ ኣብ ልቡ መሊስካዮ ጽቡቕ ኸይድ ኣሎ፣ ናይ ረብን ናይ ረሱልን ፎግራስ ነብል ኣሎ። ነዓም። ድሕር ቃል ኣላህ ኮይኑ ጠጠው፣ ኸላስ ግበሩ፣ ሕራይ። ንገብር፣ ግደፉ፣ ሕራይ። ነዓም። ንገድፍ። ረሱል ኢሎም ፎግራስና ግበሩ፣ ንገብር፣ ግደፉ። እዚ ድሕር በጺሕካሲ እቲ ካልእ ሽዑ ቀስ ኢልካ ንእሽተ ነገር ኣላ ድያ? ከምዚ ገለ ድጋራጮ ምስ ናይ ተኣሽሙ ረሱል ሰለላሁ ዐለይሂ ወሰለም ሕጂ መጀመርያ ሓታ ኣሎ ገለ ገለ ነገር ዳሕራይ ዝበልዎ ኣለዉ። ያ ሰላም። ኣምር ናይ ረቢ ማለት እዩ። ነዓም። ዳሕራይ ዘብል ሕጂ መጀመርያ እንታይ ሓታ ሰላት ኣይነበረትን። ድሕሪ ክንደይ ተፈሪዳ ሰላት? ነዓም። ከም ዝበልካዮ ቀስ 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 እንዳበለ ከማን ሓታ እንታይ እዛ ናይ ኸምርሲ እንታይ ክትከውን እያ ብሉ ነይሮም። ነዓም። ብተደርጅ ወሬ ኣይዋ። ክሰኽርኩም ከለኹም ኣብ ሰላት ከይትኣትዉ። ላኪን ዳሕራይ እቲ ኢማን ምስ መጸ ባዕሉ እቲ ያ ሰላም። ናይ ረቢ መሓባ፣ ክብረት ናይ ረቢ፣ ዓዘማ፣ ዓዚም ምዃኑ፣ ጎይታና ክንደይ ይግብኦ ምዃኑ ባዕሎም ምስ ፈለጡ ሓታ እንታይ ኢሎም? ነዓም። ሱብሓነላህ። ይብሉኻሲ ናይ ሕጃብ ክትወርድ ከላ ነዓም። ሓንቲ ሰበይቲ ኣብ ሻርዕ እንዳኸደት ተኣያ ሰሚዓታ ነዓም። ይበሃል። ጠዋል ብታ ደላታ ኮፍ ኢላ። ሱብሓነላህ። መሸፈኒ ምጹለይ። መሸፈኒ ምጹለይ ኢላ ተሸፊና ከይዳ። ኢሎማ እንዳጎየኺ ገዛ ኸደይ ትምለሲ ኢላቶም። ኣምር ናይ ረቢ። ኣየና ኣምር ናይ ረቢ ረጊጸ ክኸይድሲ ኣየናይ መሬት እያ ትጾረኒ? ያ ኣላህ። ወኣየናይ ሰማይ እያ ተጽልለኒ? ነዓም። ኣነ ትእዛዝ ናይ ረቢ ጥሒሰ ክኸይድ ኢላ። ሹፍቲ ተኣሽሙ። ነዓም። ፍዕለን እዚ ጉዳይ እዚ፣ እዚ ናይ ዕልሚ ነዊሕ ግዜ እውን ተዛሪብናሉ ኢና። ዕልሚ ድማኒ፣ በጺሐዮ እየ፣ ኣእኪለ እየ እውን ክትብል ኣይትኽእልን ኢኻ። ኩላ ግዜ ብዘይተሃዋኽ ክንዕለም ካብ ዕልሚ ዓጅብቱ ልሽሩቢ የዚዱ ዘመኣ ኢሎም። ድስተይ ኣሎ ስኒ ኩለማ ሰቲኻዮስ ጽምኢ ይውስኸልካ ኢሎም ፍልጠት እዩ። ወሊዛሊክ ኣለዉ እኮ ክንደይ ወላ ኣብ ናይ ኣዱንያ ከማን ፍልጠት ኒዕማ እዩ፣ ዓብዪ ብርሃን እዩ። ኣታ ደይ ኣኽለካ ዝወደይ ትምህርቲ ደኣ እሞ ይውዳእ ድዩ ይብልዎም። እሱ ግን ሕጂ ኣይጸገቦን ኣሎ። ወሊዛሊክ ብፍላይ ዕልሚ፣ ዕልሚ ሸሪዓ ቃለ ላህ ወቃለ ረሱል እውን ኣይጽገብን እዩ። ንሕና እውን እዚ ናይ ፍልይ ጉዳይ ዝበለ፣ ፍልይ ዝበለ ጣዕሚ፣ ለዛ ኣለዎ። ለዛ ጣዕሚ እዩ ደሎ። ለዛ እዩ። ንሕና እውን ኣይጸገብናዮን እዚ ናይ ዕልሚ ዝጀመርናዮ ጀዛከላህ። ኣርእስቲ ሰፊሕ እዩ ነይሩ። ላኪን ኣብ ካሊእ ኣርእስታት ድማ ክንዛረብ ስለ ንደሊ፣ እንሻኣላህ ኣብ ድመጽእ ብኻሊእ ትሕዝቶ ረቢ የራኽበና። ዝኸበርኩም ተኸታተልቲ ነዚ ፕሮግራምና ኣገዳሲ ኣስተምህሮ ዝብል ናይ ሎሚ ትሕዝቶና ኣብዚ ወዲእና። እንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱ።